ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ፊፋ ብዛዕባ ምንስሓብ ሃገራዊት ጋንታ ኤርትራ ካብ መጻረዪ ግጥማት ዋንጫ ዓለም ዕላዊ ኣውጺእዎ ዘሎ መግለጺ፣ ኢትዮጵያ ኣብ ጉዳይ ምፍዃስ ዕዳኣ ብስዑድ ዓረብ ዝረኸበቶ ተስፋ፣ ኣብ ሶማል ቅድሚ ሕጂ ተራእዩ ብዘይፈልጥ መልክዕ ሓደጋ ኣስዒቡ ዘሎ ዝናብ ይሃርም ምህላዉ ምግላጹን፣ ፕሬዚደንት ፈረንሳ ብዛዕባ ኲናት እስራኤልን ሓማስን ኣመልኪቱ ንእስራኤል ደስ ዘይበላ ዝሃቦ መግለጽን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብዝተፈላለያ ማዕከናት ዜና ካብ መጻረዪ ግጥማት ዋንጫ ዓለም 2026 ኣንሳሒባ እያ ክበሃለላ ዝጸንሐ ሃገራዊት ጋንታ ኤርትራ፣ ሕጂ ብዕሊ ካብ መጻረዪ ግጥማት 2026 ኣንሳሒባ ከም ዘላ ፊፋ ኣብ ዘውጽኦ መግለጺ ሓቢሩ። ሃገራዊት ጋንታ ኤርትራ ናይ ምድብ ጸወታታት ከተካይድ ሽዱሽተ መዓልታት ጥራይ ተሪፍዋ እንከሎ እዩ ካብ መጻረዪ ዋንጫ ዓለም 2026 ኣንሳሒባ ዘላ። ፈደሬሽን ኩዕሶ እግሪ ዓለም ፊፋ ከምኡውን ፈደሬሽን ኩዕሶ እግሪ ኣፍሪቃ ኣብ ዘውጽእዎ ዕላዊ መግለጺ፣ ሃገራዊ ፈደሬሽን ኩዕሶ እግሪ ኤርትራ ካብ መጻረዪ ግጥማት ዋንጫ ዓለም 2026 ምንስሓቡ ኣረጋጊጾም ኣለዉ። ኤርትራ ኣብ መጻረዪ ግጥማት ብ16 ሕዳር ድሕሪ ሓሙሽተ መዓልታት ማለት እዩ፣ ናብታ ብደረጃ ዓለም ኣብ መበል 13 ተርታ ተሰሪዓ እትርከብ ሃገራዊት ጋንታ ሞሮኮ ክትገይሽ እዩ ተሓሲቡ ነይሩ። ኤርትራ ድሕሪ ምንስሓባ ድማ ኣብ ምድብ ኢ ናይ ኣፍሪቃ መጻረዪ ግጥማት እተን ዝተረፋ ሓሙሽተ ጋንታታት ማለት ሞሮኮ፣ ዛምቢያ፣ ኮንጎ፣ ታንዛንያን ኒጀርን ናብ ዋንጫ ዓለም ንምሕላፍ ክወዳደራ እየን። ፈደሬሽን ኩዕሶ እግሪ ዓለም ፊፋ ኤርትራ ምስሓባ ኣብ መርበብ ሓበሬትኡ ከረጋግጽ እንከሎ፣ ኣብ መግለጺኡ ድማ ኩሉ ጸወታታት ኤርትራ ተሰሪዙ፣ ዝተረፈ መደብ ጸወታ ምድብ ኢ ግን ኣይተቐየረን ክብል ሓቢሩ። ተዓዋቲት ምድብ ኢ ናብቲ ኣብ ካናዳ፣ ሜክሲኮን ኣሜሪካን ዝካየድ ዋንጫ ዓለም 2026 ክትሓልፍ እያ። ኤርትራ ናይ መወዳእታ ኣህጉራዊ ግጥማ ኣብ ወርሒ ጥሪ 2020 ኣንጻር ሱዳን ምሕዝነታዊ ግጥም ክኸውን እንከሎ፣ ኣብ ቀረባ እዋን ዝተሳተፈቶ ውድድር ድማ ኣብ መስከረም 2016 ከም ኣካል መስርሕ መጻረዪ ዋንጫ ዓለም 2026 ኣብ ቀጠር ዘካየደቶ ውድድር እዩ። ዝሓለፈ ዓመት እውን ሃገራዊት ጋንታ ኤርትራ ካብ መጻረዪ ግጥማት ዋንጫ ኣፍሪቃ 2023 ብምስሓብ ንመጋጥምታ ቦትስዋና ካብ ምድባ ክትሓልፍ ዕድል ሂባታ እያ። ኤርትራ ኣብዚ ዝሓለፈ ኣርባዕተ ዓመታት ዞባዊ ወይ ኣህጉራዊ ግጥማት ክተካይድ ብዘይምኽኣላ ካብ ደረጃ መሳልል ፊፋ ተኣልያ እያ ዘላ። ኣብ ሶማልያ ዳርጋ ቅድሚ ሕጂ ተራእዩ ብዘይፈልጥ መልክዕ ልዕሊ 1.6 ሚልዮን ህዝቢ ብቐረባ ክሃሲ ይኽእል እዩ ተባሂሉ ብውድብ ሕቡራት ሃገራት መጠንቀቕታ ዝተመሓላለፈሉ ሓያል ብርቱዕ ልሙድ ዘይኮነ ዝናብ ይሃርም ከም ዘሎ ተገሊጹ። ውድብ ሕቡራት ሃገራት ነቲ ውሕጅ ኣብ ሓደ ክፍለ ዘመን ሓንሳብ ዘጋጥም ፍጻመ ኢሉ ክገልጾ እንከሎ፣ 25 ሚልዮን ዶላር ሓገዝ ከም ዝሃበ እውን ኣፍሊጡ። ሰብ መዚ እታ ሃገር ዛጊት ብሰንኪ እቲ ሓደጋ ውሕጅ ብውሕዱ 29 ሰባት ከም ዝሞቱን ልዕሊ 300,000 ድማ ከም ዝተመዛበሉን ድሕሪ ምግላጾም፣ ተወሳኺ ዝናብ ክዘንብ ምዃኑ ሓቢሮም ኣለዉ። ሶማልያን ጎረባብቲ ሃገራት ምብራቕ ኣፍሪቃን ካብ መጀመርታ ወርሒ ጥቅምቲ ጀሚረን ብብርቱዕ ዝናብ ተሃስየን ኣለዋ። ቤት ጽሕፈት ምውህሃድ ሰብኣዊ ጉዳያት ውድብ ሕቡራት ሃገራት ወይ ኦቻ፣ እቲ ዝናብ ብድምር ጽልዋ ክልተ ተርእዮታት ክሊማ፣ ኤልኒኖን ዝያዳ ከባብያዊ ህንዳዊ ውቅያኖስ ዳይፖልን ከም ዝተጋደደ ሓቢሩ። እቲ ትካል 1.5 ሚልዮን ሄክታር መሬት ሕርሻ ክዕኑ ከም ዝኽእል እውን ኣጠንቂቑ። ኣተሓባሪ ሰብኣዊ ጉዳያትን ህጹጽ ረድኤትን ውድብ ሕቡራት ሃገራት ማርቲን ግሪፊትስ፣ ምስ ቀጻሊ ኤልኒኖ ዝተኣሳሰር ጥንኩር ኩነታት ኣየር ኣብቶም ድሮ ተቓላዕቲ ዝኾኑ ማሕበረተሰባት ሶማልያን ካልኦት ብዙሓት ቦታታትን ሰብኣዊ ጠለባት ዝያዳ ክውስኽ እዩ ኢሉ። እቲ ሓደጋታት እንታይ ምዃኑ ንፈልጥ ኢና፣ ነዚ ዝመጽእ ዘሎ ቅልውላዋት ድማ ክንቅድሞ ኣለና ክብል እውን ተዛሪቡ። ትካል ሰብኣዊ ረድኤት ውድብ ሕቡራት ሃገራት ጽርግያታት ስለ ዝተቖርጹ ጻዕርታት ህይወት ኣድሕን ይደናጎ ከም ዘሎ እውን ሓቢሩ ኣሎ። ብሰንኪ እስላማውያን ዕጡቓትን ኣብ ቀረባ እዋን ብሰንኪ ዘጋጠመ ድርቅን ዝተመዛበሉ ሰባት ዝነብሩሉ መዓስከር ብውሕጅ ስለ ዘዕለቕለቐ፣ እቶም ግዳያት ንካልኣይ ግዜ ክስደዱ ከም ዝተገደዱ እውን ትካላት ረድኤት ኣፍሊጦም ኣለዉ። ኣብ ዝቕጽሉ መዓልታት ተወሳኺ ዝናብ ክዘንብ ከም ዝኽእልን ብመሰረት እቲ ሕጂ ዘሎ ኣመተ ሜትሮሎጂ ድማ ኣብ ደቡባዊ ሶማልያ ኣዝዩ ብርቱዕ ዝናብ ክዘንብ ከም ዝኽእልን ኦቻ ኣጠንቂቑ። ኢትዮጵያ ዘለዋ ናይ ወጻኢ ልቓሕ ምምቕራሕ ዝግበረሉ ኣገባብን ሓገዝ እትረኽበሉ መንገድን ምስ ሃገራት ጉጅለ 20 ክትገብሮ ዝጸንሐት ዝርርባት ንዝሓለፉ ክልተ ዓመታት ከምቲ ዝድለ ድሕሪ ዘይምቕጻሉ፣ ትማሊ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ዋዕላ ስዑድ ዓረብ ኣፍሪቃ ኣብ ዝተሳተፈሉ እዋን፣ ብወገን ስዑዲ ሃገሩ ኢትዮጵያ ልቓሓ ንምምቕራሕን ንምጉዳልን ኣብ ዝግበር ዘሎ ጻዕርታት ሓገዝ ክወሃብ ምዃኑ ተገሊጹ። ከም ዝፍለጥ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ምስ ወራሲ ንግስነት ስዑድ ዓረብ መሓመድ ቢን ሰልማን ተራኺቡ፣ ኣብ ክልቲኡ ክልተኣዊ ጉዳያት ዘተኮረ ዝርርብ ከም ዘካየደ ተገሊጹ ዝነበረ ኮይኑ፣ ምስቲ ወራሲ ዓራት ከኣ ብዛዕባ ልቓሕ ኢትዮጵያ ኣመልኪቱ ከም ዝተዛተየ እውን ተሓቢሩ እዩ። ሕጂ ወፂኡ ኣብ ዘሎ ዜና ድማ ስዑድ ዓረብ ንኢትዮጵያ ልቓሓ ኣብ ምፍዃስ ብዝተፈላለየ መንገድታት ክትሕግዛ ተሰማሚዓ ምህላው ተገሊጹ። ኢትዮጵያ ኣብ 2020 ብመሰረት ሓበራዊ መስርሕ ጉጅለ 20 ካብተን ዘለቅሓ ሃገራት ኣብ ምኽፋል ዕዳን ገለ ክፋል ኣብ ምግዳፍን ክትዘራረብ ዝጸንሐት ኮይና፣ ብሰንኪ ንክልተ ዓመታት ዝቐጸለ ኲናት ትግራይ ግና እቲ ዝርርብ ተቋሪጹ እዩ ጸኒሑ። ብስምምዕ ፕሪቶርያ እቲ ኲናት ካብ ዝቋረጽ ግና ኢትዮጵያ ኣብ ጉዳይ ዕዳኣ ሓገዛት ክትረክብ ጻዕርታት ክትገብር እያ ጸኒሓ። ሕጂ ድማ ስዑድ ዓረብ ኣብዚ ጉዳይ ዕዳ ኢትዮጵያ ሓገዛት ክትገብር ንቀዳማይ ሚኒስተር ኢትዮጵያ ኣብይ ኣሕመድ መብጽዓ ኣትያትሉ ኣላ። ስዑድ ዓረብ ከኣ ኣብ ምፍዃስ ዕዳ ኢትዮጵያ ብቐጥታ ወፍሪ ብምግባር ክትሕግዝ እዩ ትጽቢታት ዘሎ። መንግስቲ ኢትዮጵያ ቆጠባ እታ ሃገር ንምርግጋእን ንቕድሚት ዝኸይድ ምምሕያሽ ወፍርን ዕብየትን ንምድጋፍ ዕዳ ናይቲ ሃገር ብሕድገት ከምኡ ድማ ናይ ምኽፋል ገደብ ግዜ ብምንዋሕ ካብቲ ስዑድ ዓረብ እትርከቦ ሃገራት ጉጅለ 20 ሓገዝ ክሓትት ጸኒሑ እዩ። ፕሬዚደንት ሃገረ ፈረንሳ ኢማኑዌል ማክሮን እስራኤል ኣብ ቃዛ ህጻናትን ደቂ ኣንስትዮን ምቕታል ደው ክተብል ይግባእ ክብል ንማዕከን ዜና BBC ገሊጹ። ኣብ ቤተ መንግስቲ ኤሊዜ ንማዕከን ዜና BBC ኣብ ዝሃቦ ፍሉይ ቃለ መሕትት ነቲ ደብዳብ ዋላ ሓደ መመኽነይታ የብሉን ብምባል ተኹሲ ደው ምባል ንእስራኤል ከም ዝጠቕማ እዩ ገሊጹ። እስራኤል ንርእሳ ናይ ምክልኻል መሰል ከም ዘለዋ ኣፍልጦ ዝሃበ እቲ ፕሬዚደንት ኣብ ቃዛ ትፍጽሞ ዘላ ደብዳብ ደው ክተብል ግና ንጽውዕ ኢሉ። እንተኾነ ፈረንሳ ንግብረ ሽበራዊ ተግባራት ሓማስ ብግልጺ ከም እትኹንኖ ኣነጺሩ ኣሎ። ፈረንሳ ከም እስራኤል፣ ኣሜሪካ፣ ዓባይ ብሪጣንያን ካልኦት ምዕራባውያን ሃገራትን ንሓማስ ከም ግብረ ሽበራዊ ትካል እያ እትቖጽሮ። ንኣሜሪካን ብሪጣንያን ሓዊሱ መራሕቲ ካልኦት ሃገራት ናብዚ ዘቕርቦ ጻውዒት ተኹሲ ደው ምባል ክጽንበሩ ድልየት እንተልይዎ ዝተሓተተ ማክሮን ክጽንበሩ ተስፋ እገብር እየ ኢሉ። እስራኤል ብመሰረት ዓለም ለኻዊ ሕጊ ንወተሃደራዊ ዕላማታት ሓማስ ከም እተጥቅዕን ኣብ ሲቪላውያን ጉድኣት ዘብጽሕ መጥቃዕቲ ንምንካይ ስጉምቲ ከም እትወስድን እያ እትገልጽ። ኣብ ጽባሕ እቲ ኣብ ጉዳይ ሰብኣዊ ሓገዝን ኲናት ቃዛን ኣብ ፓሪስ ዝተኻየደ ጉባኤ ዝተዛረበ ፕሬዚደንት ማክሮን ንጹር መደምደምታ ኣብዚ ጉባኤ ዝተረኽቡ ኩሎም መንግስታትን ኣጀንስታትን ካብ ግዜያዊ ተኹሲ ደው ምባል ወጻኢ ካልእ ኣማራጺ የለን ዝብል እዩ። ምቁራጽ ተጻብኦ ነቶም ምስ ግብረ ሽበራውያን ዘራኽብ ዘይብሎም ኩሎም ሲቪላውያን ክንከላኸለሎም ዘኽእለና እዩ ኢሉ። ብግብሪ ሎሚ መዓልቲ ሲቪላውያን ይድብደቡ ኣለዉ። እዞም ህጻናት፣ እዘን ደቂ ኣንስትዮን ኣረጋውያንን ተደብዲቦምን ተቐቲሎምን እዮም። ነዚ ምኽንያት ሕጋውነት የብሉን። ስለዚ እስራኤል ደው ክተብል ንጽውዕ ኢሉ። ንርእይቶ ፕሬዚደንት ፈረንሳ ቅልጡፍ ግብረ መልሲ ዝሃበ ቀዳማይ ሚኒስትር እስራኤል ቢንያሚን ናታንያሁ ሃገራት ንእስራኤል ዘይኮነ ንሓማስ ክኹንና ይግባእ ኢሉ። ካብ ቤት ጽሕፈት እቲ ቀዳማይ ሚኒስትር ዝወፀ መግለጺ፣ እዚ ሕጂ ሓማስ ኣብ ቃዛ ዝፍጽሞ ዘሎ ገበናት ጽባሕ ኣብ ፓሪስ፣ ኒውዮርክ ወይ ካልእ ክፋል ዓለም ክፍጸም እዩ ብምባል ንጻውዒት ኢማኑኤል ማክሮን ነቒፍዎ ኣሎ። ብሓማስ ዝመሓደር ሚኒስትሪ ጥዕና ቃዛ፣ እስራኤል ኣብ ልዕሊ ቃዛ ደብዳብ ካብ እትጅምር ኣብ ውሽጢ ሓደ ወርሒ 11,078 ሰባት ከም ዝተቖትሉን 1.5 ሚልዮን ህይወቶም ንምድሓን ካብ መረበቶም ከም ዝተመዛበሉ እዩ ዘፍለጥ። ይኹን እምበር ፕሬዚደንት ኣሜሪካ ጆ ባይደን ዝርከቦ ገለ ምዕራባውያን መራሕቲ እዚ ብሓማስ ዝመሓደር ሚኒስትሪ ጥዕና ቃዛ ዘውፅኦ ጸብጻባት ከም ዘይኣምንዎ እዮም ዝገልጹ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።